ጽሊና እንሻኣላህ ተዓላ፣ ረቢ ተውፊቅ ዘለዎ ይግበረና ንኹላትና። ወስኻትኩም እውን ኣብዚ መደብ መጺኹም እንሻኣላህ ጽቡቅ ግዜ ኣሕሊፍኩም ክትከዱ ንረቢ ልምን ማለት እዩ። እሱ ኸዓ እንታይ እዩ እቲ ኩሉ ግዜ ዓላማና ማለት እዩ ኣብዚ ከምዚ ዓይነት መደባት፣ ዓላ ኩሉ ሓል ናተይ መደብ እየ፣ ብዛዕባ ናተይ መደብ እየ ክገልጽ ዝደሊ። እሱ እንታይ እዩ፣ እቲ ኩሉ ግዜ ንያና ሊላሂ ተዓላ ክኸውን ኣለዎ። መጺና ክንጥቀመሉ ወላ ኣነ ንባዕለይ ወላ ንስኻትኩም ማለት እዩ። ኣብዚ ግዜ እዚ ነሕልፎ ማለት እዩ፣ ፍርቂ ሰዓት ድዩ፣ 40 ደቂቃ ድዩ፣ ወላ ሰዓት ድዩ፣ እቲ ቀልብና ሩሕና ኩሉ ነቲ ዲንና ንኽንመሃረሉ ንኽንፈልጠሉ ጽቡቅ ግዜ ክነሕልፈሉ ብሓንሳእ። ምኽንያቱ ኣብ ዝኾነ መጅልስ ጠብዓን ኩሉ መጃልስ ኣይኮነን ሙትዓ ዘለዎ ማለት እዩ። ኣብ እስልምና ስብሓንላህ ሓታ እቲ መጅልስ ትኾፍ ኢልካ ትዕልሎ ዕላል ትዕልሎ ከማነይ ወይ ኣጅር ኣለዎ ወይ ከዓ ዘንቢ ኣለዎ ማለት እዩ። ያኒ መጃልስ ማለት ኮፍ ኢልካ ትዕልለሉ ማለት እዩ። ተራኺብካ ትዕልለሉ ከለኻ ኣብ ገዛኻ ድዩ፣ ኣብ ካፌቴርያ ድዩ፣ ኣብ ኔት ድዩ፣ ኣብ ገለ ድዩ ዕላል እዩ። ወላ እኳ ሓደ ተዛራባይ ደኣ ይኹን እምበር ንስኻትኩም እውን ብወገንኩም ትሰምዑ ኢኹም፣ ኮመንት ትጽሕፉ ኢኹም፣ ርእይቶኹም ትዛረቡ ኢኹም። ስለዚ ናይ ኩላትና ኣብዚ ዝጸሓፍን ዝበሃልን ኩላትና የውመል ቅያማ ሓሊፉ ክጸንሐና ማለት እዩ ስራሕ እዚ። ወጠብዓን ኣላህ ስብሓን ወተዓላ ከዓ መላኢካ ነዚ ከምዚ ዓይነት መጃልስ ስፔሻል መጃልስ ስፔሻል መላኢካታት ሓላፍነት፣ ኪዱ ናተይ ዝዝከረሉ ቦታ መጅልስ ወይ ድማ መጅልስ ማለት እንታይ ማለት እዩ? መጅልስ ብትግርኛ እውን ንኣብነት ኮፍ ኢልካ ዋዕላ ትውዕለሉ ወይ ድማ ዕላል ትዕልለሉ ማለት እዩ። መጅልስ ይበሃል። ኮፍ ኢልካ ኮፍ ማለት ማለት እዩ። ኮፍ ኢልካ ትዕልለሉ። ንኣብነት እስከ ኮፍ ኢልና ንዕልል፣ ቡና እስከ ነፍልሕ ኢልካ ምሽ ቡና ተፍልሕ ብሓደ፣ ሰብ ይእከብ ይዕልል። ሕጂ እሱ መጃልስ ይበሃል ማለት እዩ። ፈረሱል ሰለላሁ ዐለይሂ ወሰለም ኢሉ ኣሎ ነዚ ከምዚ ዚክር ረቢ ዝዝከረሉ፣ እዞም መላኢካ ኮነ ኢሎም ኣብ መስጊድ ድዩ ኣብ ዝተፈላለየ ቦታ ከይዶም ንዕኡ ይደልዩ ማለት እዮም። ክረኽቡ ከለዉ ከምኡ ዓይነት መጅልስ ኮፍ ኢልካ ትዝክረሉ። ጠብዓን ኩሉ ነናቱ ዘበን ኣለዎ ማለት እዩ። ሕጂ ከምዚ ሕጂ እዚ ቴክኖሎጂ ዘምፅኦ ንኣብነት ኮፍ ኢልካ ትዛረበሉ ያው መጅልስ ማለት እዩ። መጅልስ ዚክር እንድሕር ቆፂርናዮ ማለት ኢና፣ እዞም መላኢካ መፂኦም ነቲ ኮፍ ኢሉ ዝሰምዕን ዘዳምፅን እቲ ናይ ረቢ ዚክር ዘለዎ ማለት ኮፍ ኢሉ ብዛዕባ ረቢ ዚክር ክገብር እንከሎ እቶም መላኢካ ኮፍ ኢሎም፣ ያኒ ከምቲ ረሱል ሰለላሁ ዐለይሂ ወሰለም ዝበሎ እቲ መጅልስ ናሃቶም ተሕፍሁም ልመላኢካ፣ ያኒ ትኸቦም መላኢካ ማለት እዩ። ጠብዓን እዚ ሕጂ ኣብ ኖርማል መጅልስ ኮፍ ኢሎም ክህልዉ ከለዉ፣ ላኪን ያኒ ከምቲ ናይ ረቢ ልዓለሚን ቁድርኡ ሰፊሕ ዝኾነ ማለት እዩ፣ ከምኡ ክንሓስብ ኣለና። ያኒ ኩሉ ንገብሮሲ ኢነማ ልኣዕማሉ ብንያት ወኢነማ ሊኩል እምሪእን ማ ነዋ ኢሉ ረሱል ሰለላሁ ዐለይሂ ወሰለም። እዚ ካብቲ ዓበይቲ ሓዲሳት ዘሎ ብእስልምና ዝምህረና ኣብ ኩሉ ስራሕውትና ዝኣቱ ማለት እዩ። ኣብ ኩሉ ስራሕና ኢነማ ልኣዕማሉ ብንያት እንታይ ማለት እዩ? ስራሓውቲ ንሰርሖ ስራሓውቲ ኩሉ ነገር ንብሎ ቃል፣ ኣካይዳና፣ ሰራሓና ኩሉ ንገብሮ ማለት እዩ። እቲ መዓልታዊ ድዩ ኣብ ህይወትና ብምሉእ ንገብሮ እንታይ እዩ ንህኡ? እንታይ እዩ ሓሳብና? ንመን ኢልና ኢና ንገብሮ ዘለና? እዚ ቀንዲ እቲ ስራሕ ቅቡል ዘይቅቡል ዝገብሮ እንታይ እዩ? ኣብቲ ውሽጥና ሲ ንመን ኢልና ኢና ንገብሮ ዘለና? ንመን ኢለ እየ ዝሰግድ? ንመን ኢለ እየ ዝቐርእ? ንመን ኢለ እየ ተሸፊነ ናይ እስልምና ኣከዳድና ተኸዲነ? ንመን ኢለ እየ? ኩሉ ንመን ኢልካ ኢኻ ትገብሮ? ዘካት ንመን ኢለ እየ ዘውፅእ? ወይ ሰደቃ ንመን ኢልካ ኢኻ ተውፅእ? እዚ ኩሉ ኢነማ ልኣዕማሉ ብንያት። ዝኾነ ስራሕ ክትሰርሖ ከለኻ ረቢ ልዓለሚን እቲ ናይ ቀንዲ ቀልብኻ እዩ ዝርእየካ ማለት እዩ። እቲ ቀልቢ ኣብ ውሽጢ ቀልቢ ፅሩይ ዘየለ ንሊላህ እንድሕር ዘይኮነ ዝገበርና እንተገበርና እቲ ስራሕ እሱ መቕቡል ኣይከውንን። ረቢ ቅቡል ኣይብሎን እዩ፣ ኣይሓልፍን እዩ። ፊልተር ኣሎ የውም ልቅያማ። ኣብቲ ፊልተር እሱ ክሓልፍ እንከሎ ይረኣይ ማለት እዩ። ሕጂ ረቢ ልዓለሚን ጠብዓን ያኒ ላ ተኽፋ ዓለይሂ ካፍያ፣ ረቢ ልዓለሚን ሲ ዝሕብኦ ነገር የለን ፍፁም። ንሕና ኣብዚ ዱንያ ሕጂ ምሽ ንሊላህ ኢልና ንገብር ኣለና ንብል ኣለና፣ ኣብቲ ውሽጥና ግን ብጀካ ረቢ ካልእ ዝፈልጦ ሰብ የለን። ወይ ካልእ ዝፈልጦስ የለን። የለን ፅባእ ፍፁም። ንሕና ኣብዚ ዱንያ ሕጂ ድምፂ ኣሎ ዶ ከይበልኩም ከይሓተትኩኹም ይስማዕ ዶ ኣሎ? እስኪ ሓደ ሓደ ግበሩለይ፣ ስቕ ኢለ ዝዛረብ ፀኒሐ። ኣሎ ዶ ድምፂ? ደኺምኩም ኢኹም መስለኒ ሎማዓንቲ። ኣሎ ዶ ድምፂ? እስከ መልሱለይ። ወላሂ ብጣዕሚ ጥዑም ረመዳን እዩ ዘሎ ከማን ኢለ ብዝበን፣ ስብሓንላህ። ኦኬ፣ ሓደ ሓደ ኢልኩም። ኦኬ፣ ባረከላ ፊኩም። ሕጂ ርእዮ። ስለዚ እቲ ኣዕማልና ማለት እዩ፣ እቲ ኩሉ ስራሓውትና ብንያ ስለ ዝኸይድ ፊልተር ዝግበረሉ የውመል ቅያማ ከም ዝበልናዮ፣ እቲ ሰብ እንታይ ይብል ማለት እዩ? ኣነ ያ ረቢ ንዓኻ እኮ እየ ዘካት ኣውፅኤዮ፣ ንዓኻ እኮ ኢለ እየ ሰጊደ፣ ኣነ ንያይ ዝነበረ ቁርኣን ክቐርእ ከለኹ ንዓኻ እየ ገለ ኢል ንብል ማለት እዩ። ነስኣሉላህ ረቢ ይተብተና፣ ረቢ ዓመልና ንሊላህ ይግበሮ። ድሕሪኡ ረብል ዓለሚን ነቲ ዝሕሱ ሰብ ማለት እዩ፣ ነቲ ሓቀኛ ዘይኮነ ሓሲኻ ይበሃል ማለት እዩ። ንዓይ ኢልካ ይግበርካዮ፣ ንያኻ ንዓይ ኢልካ ኣይኮነን። ሰደቃ ዘውፀኻዮ ሰደቃ ኣውፂኡ እባ ክበሃል ደሊኻ፣ መስጊድ ዝሰራሕኻ መስጊድ ሰሪሑ እከለ ክበሃል ስለ ዝደለኻ፣ ከምዚ ገይሩ ክበሃል ስለ ዝደለኻ ኢኻ እምበር ንዓይ ኢልካ ኣይኮንካን ኣይገበርካን ይብሎ ረብል ዓለሚን። ኪድ ካብቶም ንዕኦም ኢልካ ዝገበርካዮም ኪድ ኣጅርኻ ካብኡ ውሰድ ይበሃል። ካብዚ ዝኸፍእ የለን። ስለዚ እቲ ናይ ንያ ጉዳይ ከኣ ኢኽላስ ጽሩይ ክኸውን ስለ ዘለዎ ብጣዕሚ ከቢድ ነገር እዩ፣ ቀሊል ነገር ከይመስለና። ለኣኑ ሸይጣን፣ መዳኽለ ሸይጣን ዝበሃል ኣሎ። ሸይጣን በየን ከም ዝኣትወሉ ንኹላትና ይፈልጠና እዩ። ንዓና ጸላኢና እዩ፣ ምሽ የጽንዐና እዩ። ሓደ ጸላኢ ንኣብነት ሕጂ ንጸላኢኡ ከጥቅዕ ክደሊ እንከሎ ኣብ ጦርነት ንኣብነት ናይ ግድን ከጽንዖ ኣለዎ ጸላኢኡ። እንታይ እዩ ስትራተጂ ናሃቱ፣ እንታይ እዩ እቲ ጸላኢኡ፣ እንታይ ድኽመት ኣለዎ፣ ኣብ ምንታይ እዩ ጠንካራ፣ ኣብ ምንታይ በየን ተኣተናዮ እዩ ዝበለጸ። ያኒ ክንደይ ክንደይ ስትራተጂ እዩ ዘለዎ። ሸይጣን ከኣ ናይ ባዕሉ ስትራተጂ ኣለዎ። ንዓና ከኣ ይፈልጠና እዩ ጸቢቑ። ካብ ንውለድ ኣትሒዝና ከምቲ ዝበልናዮ ብዝሓለፈ ማለት እዩ። ብጀካ መርየም ረዲየላሁ ዓንሃ ወዒሳ ዓለይሂ ሰላም ተዘይኮይኖም ኩሉ ሰብ ሸይጣን ናይ ግድን መስ ይትንክፎ እዩ። ምስኡ ኩሉ ግዜ ተወለደ ቀሪና ኣለዎ። እዚ ቀሪኑ እዚ ምስኡ ካብ መጀመርታ ይፈልጦ እዩ። እንታይ ይሕጉሶ፣ እንታይ ኣይሕጉሶን፣ እንታይ የሕርቆ። ንዑ እዩ ከዓ ረሱል ስ ሰለም እንታይ ኢሉ? "ኣሸይጣን የጅራ መጅረ ደም ምን በኒ ኣደም።" ሸይጣን ኣብቲ ደምና እዩ ዝዘውር። ልክዕ ከምቲ ኣብቲ ሱርና ደም ዝኸዶ ኣብኡ እዩ ዘሎ። ሕጂ ንዑ እዩ ከዓ ሓደ ሰብ ክሓርቕ እንከሎ ብጣዕሚ ደሙ ይፈልሕ። ደመይ ፈሊሐ ምሽ ንብል? ንምንታይ ኢና ደመይ ፈሊሕ ንብል? ደም ደኣ ኣብ ሓዊ ዶ ተሰኽቲትና ኢና? ሓዊ ዶ ይፈልሕ እዩ? ግን ሸይጣን ካብ ሓዊ ስለ ተፈጠረ ንዓና ከምኡ ስምዒት ስለ ዝፈጠረና ነብስና ሓዊ ይኸውን ይውላዕ ማለት እዩ። ወሊዛሊክ እቲ ሓደጋ ናይ ሸይጣን ማለት እዩ ኣጸቢቑ ስለ ዝፈልጠና በቲ ንፈትዎ ነገር በቲ ደስ ዝብለና ቀስ እንዳበለ እዩ ዝኣትወና። ነዚ ናህና ስራሕ ክባላሾ እንድሕር ደልዩ ንኣብነት ሕጂ ምሳሌ ኣብ ሓደ ስራሕ ዝሰርሑ ንበል ነጋዳይ እንድሕር ኮይኑ ንኣብነት ሕጂ ክልተ ሰለስተ ነጋዶ ኣብ ጥቓን ጥቓን ድኳን ኣለዎም ወይ ቢዝነስ ኣለዎም ወይ ገለ፣ ሕጂ ነቲ ሓደ መፂኡ የወስውሶ ይብሎ፣ "ርኢኻ ዶ ይኣኺ እዚ ሕጂ እዚ መፂኡ ኣብ ጎንኻ ከምዚ ከፊቱ ዘሎ ሲ ንዓኻ እንታይ ሽሙ ኮንኮራንስ ማለት እንታይ እዩ ዝበሃል ክጫረተካ መፂኡ፣ ነዚ ሲ ተዝረሓቐልካ እኮ ከመሓሸ ነይሩ" ገለ ገለ ይብሎ። ማዓይኑ እዚ ሙእሚን እዩ፣ ይፈልጥ እዩ ኩሉ ዋሕድ ነናቱ ርዝቂ እዩ ዝወስድ፣ እታ ርዝቁ ተኸተበትሉ ኣይጠፍእን፣ ግን ከወስውሶ ይኽእል። ሓቁ እኮ እሞ ነዚስ እንታይ ተገበርኩ ይሕሸኒ ኢሉ ሽዑ ናብ ክፍኣት ክሓስብ ይኽእል። ምናልባት ናሃቱ ቢዝነስ ይሕስሮ መታን ነቲ ሓደ ክወድቀሉ ወይ ገለ ብዙሕ ነገር ከምኡታት ይርከብ እዩ። ጓል ኣንስተይቲ መልክዐኛ እንድሕር ኮይና ከዓኒ በቃ መልክዐኛ እንዲኹ ኩሉ ሰብ እዞም ኣወዳት እኮ ሃህ ኢሎምልኪ ከም ዝተገበርኩ እኮ ከምዚ በቃ ከብልዮ። ሸይጣን ይፈልጥ እዩ ከመይ ገይሩ ይኣቱ። ዓልም እንድሕር ኮይኑ ከዓኒ ነቲ ዓልም ከዓኒ ቧ እስኻ ደኣ ዒልሚ በፂሕካዮ ዘለኻ ደኣ መን ከማኻ ትሪኣኹም ኣለኻ እዚኦም ናትካ ፈለወር ክንደይ በፂሖም? 10 ሚልዮን በፂሖም፣ 20 ሚልዮን በፂሖም። በቃ ከማኻ የለን። እንታይ ይኸውን ሕጂ እሱ ይንፋሕ። ቧ ኣነ እንዴ ደኣ ናተይ ዒልሚ እንዲ ደኣ ይብል ማለት እዩ። ሸይጣን ንማንም ሰብ ኣይገድፍን እዩ። ስለዚ ረቢ ሓልወና እዩ ዘብል ደኣ እምበረይ ኩሉ ግዜ ንረቢ ክንልምን ኣለና ስራሕና ሲ፣ ምክንያቱ ከሳራ እዩ። ትዒብካ እዚ ኩሉ እንታይ ሽሙ ጌርካ ረብል ዓለሚን ተቐቢልዎ ሲ ሕሰብዎ እስከ እንታይ ዓይነት ከሳራ እዩ። ኢላ ብራሕመቱ ረብል ዓለሚን ክርእየና ተዘይኮይኑ። ንዕኡ ሕጂ ከምኡ ክብሎ እንከሎ እቲ ሰብ ኣጆኻ ኣጆኻ ወይ ገለ ወይ ገለ ክብሎ ከሎ በዓል ኣቡ ሓኒፋ፣ በዓል ኣሻፊዒ፣ በዓል ኣሕመድ እብኒ ሓንበል፣ በዓል ማሊክ፣ እዚኣቶም ዓበይቲ ኣርባዕተ መዛህብ ዘለዎም ዑለማ ናታቶም ታሪክ ክትፈልጥ ከለኻ ናታቶም ታሪክ ክተንብብ ከለኻ ስብሓንላህ ኢኻ ትብል። እዚ ኩሉ ዕልሚ ሒዞም ዝነበሩ ብዛዕባ እንታይ ዕልሚ እዮም ዘይፈልጡ ነይሮም? ብዛዕባ ቋንቋ ዓረብኛ ድዮም? ብዛዕባ ተፍሲር፣ ብዛዕባ ዕሉም ዱንያ፣ ብዛዕባ እንታይ እሞ? ቀደም ሓደ ዓለም ክበሃል ከሎ ብዛዕባ ኩሉ ነገር እዩ ዝፈልጥ ነይሩ። ስቕ ኢልካ ኣይኮነን ዓለም ዝበሃል። ሙሽ ኣይ ዋሕድ ዓለም ይበሃል። እዚ እንዳሃለዎም ግን እሳቶም ንኣብነት ኣቡ ሓኒፋ ንሻፊዒ ከመይ የኽብሮ ነይሩ፣ ከመይ ይሪኦ ነይሩ፣ ከመይ ትሕትና ገይሩ ይቕበሎ ነይሩ። ስብሓንላህ ብጣዕሚ እዩ ዝገርመካ። ሕጂ ግን ሰብ ይባላዕ ይውዕል። ያዕኒ ክንዲ ንኣብነት ሕጂ ኣነ ካባይ ዝበለፀ ዝነፍዐ ዳዕዋ ዝገብር ተሪአ ክሕጎስ ይግብኣኒ። ምክንያቱ ኩላህና ነድሊ ኢና። ኣይኣክልን እዩ ከማን፣ ብዙሓት ተረኺቦም ከማን ኣይኣክልን። ምክንያቱ ኩሉ ረብል ዓለሚን በብናቱ ኢንተረስት ገይሩ ከቕርብ እንከሎ ኩሉ ኣድላይ እዩ። እንተኾነ ቲም ኮንካ ክትሰርሕ፣ ምክንያቱ ኣብ ሓደ እንታይ ሽሙ፣ ናብ ሓደ ዒላ ስለ ዝፈስስ፣ ናብ ሓደ መንገዲ ስለ ትኸይድ፣ ኩሉ በቲ ይምፃእ፣ በቲ ይምፃእ፣ በቲ ይምፃእ ጥራይ ኣብቲ ሓቂ መንገዲ ክኸውን ኣለዎ ማለት እዩ። ስለዚ ክንደጋገፍን ክንተሓጋገዝን እዩ ዝግብኣና እምበር ክንቀናናእ ክንተሓሳሰድ ኣይግብኣናን ማለት እዩ። እዚ ከዓ ይርከብ እዩ። ካብ ምንታይ ዝመፀ እዩ? ካብ መዳኽለ ሸይጣን። ሎማዓንቲ ጠብዓን እዚ ባክግራውንድ ገይረልኩም ዘለኹ ናይ ስቶክሆልም መስጊድ እዩ። ብኡ ከማን ክጅምረልኩም ኢለ ሓሲበ ነይረ። ስብሓንላህ ናብ ካልእ ሓሳብ ኣትየ። እዚ መስጊድ እዚ ጠብዓን ብዙሕ ብዙሕ ዚክራያት ኣለዎ። ንዓይ እውን ብዙሓት ምሳይ ዝነበሩ ኣብቲ እዋን እቲ ቅድሚ ክንደይ ክንብሎ ኢና፣ ቅድሚ 20 ዓመት፣ ቅድሚ 25፣ ቅድሚ 30 ዓመት ማለት እዩ። እዚ መስጊድ እዚ ምስ ተሰርሐ፣ ኣነ እኳ ሽዕኡ ክምረቕ እንከሎ ኣብ ኡርዱን እየ ነይረ፣ ይመሃር ነይረ ማለት እዩ፣ ሸሪዓ ክመሃር እንከለኹ። ላኪን ቅድሚኡ ኣብ ካልእ መሳጊድ ነይሩና ማለት እዩ። ከምዚ ናይ ገዛውቲ ዝቡኻ መሳጊድ እዩ ነይሩ። ብዙሕ ታሪክ ኣለዎ። ያዕኒ ስብሓንላህ፣ ኩሉማ እዚ ይዝክር ማለት እዩ። እቲ ናይ ዳዕዋ ዝነበረ ሓረካ ኣብቲ መስጊድ ማለት እዩ። ብሕልፊ ብሕልፊ ከዓ ኣነ ከም ኣክቲቭ ዝነበርኩሉ እዋን ኣብቲ ናይ መስጊድ ጥራይ ዘይኮነ ኣብ ኩሉ ብዙሕ ማሕበራት ይኸይድ ነይረ። እዚ መስጊድ እዚ ግን ንኩላህና ዝምልከተና እዩ። ብዘይግድስ መን እዮም እቶም ሒዞሞ ዘለዉ፣ እንታይ እዩ ናሃቶም መንገዲ፣ ግን ከም መስጊድ ግን ንኩሉ እስላማይ ብጣዕሚ ዝፀዓረሉ፣ ክንደይ ነገር ዘውፅኣሉ፣ ክንደይ ዝፀዓረሉ ነዚ መስጊድ እዚ ክስራሕ ማለት እዩ። ክንደይ ተቃውሞ ነይሩ። ኣልሙሂም፣ ሼክ ዛይድ ረሒመሁላህ እሱ እዩ ኣስሪሕዎ ማለት እዩ። ግን ኣነ ከም ኣክቲቭ ማለት እዩ፣ ብሕልፊ ብናይ ደቂ ኣንስትዮ ጉዳይ ዝተመልከተ ንምንታይ እየ ከተሓሕዞ ደልየ ሎማዓንቲ ብዛዕባ ናይ መርየም ስለ ንዛረብ ዘለና፣ እሙ ዒሳ ዓለይሂ ሰላም፣ ንሳ እውን ኣስዲቃ መርየም ማለት እዩ። ብዛዕባ ደቂ ኣንስትዮ ኩሉ ግዜ ኩሉማ ናይ መርየም ቅሳ ከንብብ ከለኹ ናይ ደቂ ኣንስትዮ ኣስላም ከይተዘከረኒ ሱቕ ኣይብልን ማለት እዩ። ምክንያቱ ንሕናሲ ሱረት መርየም ትበሃል ዘላትና ኣብ ሱረት፣ ኣብ ቁርኣን ማለት እዩ። እንደገና ከዓ ብዛዕባ ዒሳ ክዝከር ከሎ ኩሉማ ዒሳ ይዝከር፣ ኩሉማ ዒሳ እብኒ መርየም ይበሃል። ስጋብ ክንደየና እዩ እስልምና ጓል ኣንስተይቲ ኣኽቢሩ ዝገርመኩም? ስጋብ ክንደየና እዩ ጓል ኣንስተይቲ ቦታ ሂብዋ እስልምና ንጓል ኣንስተይቲ? ያዕኒ ብዙሕ ነገር ጠብዓን ብዛዕባ ደቂ ኣንስትዮ ኣብዚ መስጊድ እዚ ማለት እዩ፣ ኣብዚ ሕብረተሰብ ናይ ስዊድን፣ ብቋንቋ ስዊድን እዩ ዝበዝሕ ነይረ ኣነ ወፂአ ዝዛረበሉ ነይረ ማለት እዩ። ምክንያቱ ኩሉ ግዜ ሕቶ ነይሩ ማለት እዩ። ንምንታይ እያ ጓል ኣንስተይቲ ኣስላመይቲ ትሕጀብ? ንምንታይ እዩ ኣርባዕተ ደቂ ኣንስትዮ ክዓቅድ ኣስላማይ ሰብኣይ ዝፍቀዶ? ብዛዕባ 100,000 ዓይነት ሕቶታት ይመፅእ ማለት ክትዕ ነይሩ፣ ሙናዘራ ነይሩ፣ ከምዚ ክርክር ማለት እዩ። ምስቶም ንኣብነት ካብ ካልእ ዓድታት ዝመፁ ወፃእተኛታት ዓዲ ከይዘከርና ኣለዉ። ገሊኦም ብጣዕሚ ንእስልምና ከካፍእዎ ለይትን ቀትርን ዝፅዕሩ ዝነበሩ፣ ምስኦም ከይተረፈ ብዙሕ ንከራኸር ነርና ማለት እዩ። ስብሓንላህ፣ ምስቶም ኣስላም ኣሕዋትና ከዓ ኣብዚ መስጊድ እዚ ማለት እዩ፣ ምስቲ ሕብረተሰብ ኣስላማይ ማለት እዩ። ኣነ ብሕልፊ ከም መንእሰይ መፂአ እቲ ባህልን ልምድን ዝነበሮ ሒዞሞ ዝመፁ እሳቶም ከም ዓበይቲ ኣክቲቫት ዝነበሩ ኣብቲ መስጊድ ማለት እዩ፣ ንደቂ ኣንስትዮ ኣረኣእያ ዝነበሮም ብጣዕሚ ሕማቕ ኣረኣእያ ነይርዎም። ኣነ ከዓ ኣይቅበሎን ነይረ፣ ፍፁም ኣይቅበሎን ነይረ ማለት እዩ። ምክንያቱ እስልምና ከምኡ ስለ ደይብል ስለ ዝፈልጥ ማለት እዩ። ብባህልን ብልምድን ስለ ዝኸዱ ኣነ ዝደሊ ኣብቲ መስጊድ ንኩላትና በቲ እስልምና ዝብሎ ክርእዩና ኣለዎም። በቲ ሕብረተሰብ ስዊድን ዘለናዮ ከዓኒ ደቂ ኣንስትዮ ዘኽብር ሕጊ ስለ ዘሎ ማለት እዩ። በዚታት ብዙሕ ብዙሕ ሰሓቦ ጉተቶ ላዕልን ታሕትን ነይርዎ ማለት እዩ። ብዙሓት ኣሕዋት ከዓ ነይሮም፣ ባረከላሁ ፊሁም ወጀዛሁሙላህ ኸይር፣ ዘባራትዑኒ፣ ዝሽጅዑኒ፣ ናታቶም ሓቂ እውን ከጥፍእ ኣይደልን እየ፣ ኩሉ ግዜ ይዝክሮም እየ። ኣነ ምክንያቱ ካብተን ደቂ ኣንስትዮ ኣክቲቫት ዝወፅእ ዝነበርኩ ወይ ድማ ዝስማዕ ዝነበርኩ ኣነ ጥራይ እየ ነይረ። ካልኦት እውን ነይረን እንድየን ኣይነበራን ማለት ኣይኮነን፣ ግን ኣብቲ ሜድያ ኣብ ተፈላለየ ወፅየን ዳሕራይ ምናልባት ድሕረይ ካልኦት መፅየን እምበር ኣብቲ ኣነ ዝነበርኩዎ ኣይነበራን። ስለዚ ኣነ ምስቶም ደቂ ተባዕትዮ እየ ከዓኒ፣ ኣሕዋትና እኽዋ ከዓ ኣክቲቭ ስለ ዝነበርኩ ንሳቶም ከዓኒ ብዙሕ ይተሓባበሩ ነይሮም፣ ኣጆኺ ዝብሉኒ ነይሮም፣ ኣስማት ከይዘከርኩ ማለት እየ። ኣሸይ ብሸይ እዩ ዝከር፣ እዚ ስእሊ እዚ ምስ ኣምጻኽዎ ማለት እዩ። ኩሉ ዘሕለፍናዮ ነዚ መስጊድ እዚ ክንእክብ ገንዘብ ንገብሮ ዝነበርና ተበሩዓት ድዩ፣ ስብሓንላህ ብዙሕ ብዙሕ ታሪክ ሓሊፉ ማለት እዩ። ከዘኻኽረኩም ይደሊ። ሕጂ እቲ ናይ ደቂ ኣንስትዮ ጉዳይ ከዓ ኣብቲ እስልምና ኣገዳሲ ስለ ዝኾነ ኣብዚ ሕብረተሰባት እዚ ማለት እዩ፣ ወላ ስቲል ሕጂ ከማነይ ብዙሓት ወላ ካብ ናህና ደቂ ናህና ባህልና ድዮም ደቂ ዓድና ድዮም ወላ ደቂ ካልኦት ኩሉ ግዜ እስልምና ክሃርሙ እንድሕር ደልዮም፣ እስልምና ከካፍኡ እንድሕር ደልዮም ብጓል ኣንስተይቲ እዮም ዝመፁ። ምክንያቱ ብካልእ ብዙሕ ኣይረኽቡን እዮም። ምክንያቱ ንኣብነት መስተ ንምንታይ ሓሪምዎ ኢሎም ኣብ እስልምና ኣይካትዑን እዮም። ወላ ስዊድን ኣይካትዑን፣ ወላ ካልእ ኣይካትዑን፣ ወላ ሓደ ሰብ ኣይካትዓን እዩ። ለኣኑ ፊ ቀራረት ነፍስሆም ኣብቲ ነፍሶም ይፈልጡ እዮም እኑ መስተ ፅቡቅ ከም ዘይኮነ፣ ጥዑይ ከም ዘይኮነ፣ ሕማቅ ከም ዝኾነ፣ ወዲ ሰብ ከም ዝጎድእ ስለ ዝኾነ ንበል ኩሉ ነጥብታት ኣምፅኡ ብዙሕ ነገር ተኻቲዕኻ ዝካትዑሉ ይኮኑን ይኣምኑሉ እዮም። ግን እስልምና ትኽክለኛ እዩ ወላ ተዘይበሉ ኣለዉ። ንኣብነት ሕጂ ኣብ በዓል ስዊድን ኒክተርሄትስረረልሰ ዝበሃሉ ናይ ፈፂሞም መስተ ዝበሃል ዘይጥዕሙ ኣክቲቫት ኣለዉ ብዛዕባ እዚ። እሳቶም ይፈልጥዎ ማለት እዮም። እቲ ናይ እስልምና ኣብነት መስተ ምሕራሙ ካልእ ካልእ ነጥብታት ከዓ ብዙሕ ኣሎ። ብዙሕ ኣይካትዕሉን እዩ ዝገርመኩም። ብናይ ደቂ ኣንስትዮ ጉዳይ ግን ብጣዕሚ እዮም ዝካትዑ። በዚ ጎኒ እዚ ከዓ ንሕና ከሙስሊሚን ማለት እዩ ኣብቲ ተግባር ኣብቲ ህይወትና ብጣዕሚ ሰነፋት ስለ ዝኾንና ክነንፀባረቕ ስለ ዘይንኽእል ደቂ ኣንስትዮ ምሁራትን ተኻታዕትን። ምክንያቱ እታ ጓል ኣንስተይቲ እስላመይቲ ኩሉ ሰብ እዩ ዝካትዓላ። ሓንቲ ስዊድናዊት ወፅያ ትዛረበላ፣ ሓንቲ ኣሜሪካዊት ብዛዕባ ወፅያ ትዛረብ፣ ሓንቲ ጀርመናዊት ትወፅእ፣ ሓንቲ ሓበሻ ትወፅእ፣ ሓንቲ ገለ ትወፅእ፣ ደቂ ኣንስትዮ እስላም ተወፂዐን ከምዚ ዶ እንታይ ዶ እንታይ ዶ። ስብሓንላህ እታ ጓል ኣንስተይቲ ባዕላ ኣስላመይቲ ወፅያ ዘይተዛረበት ንሳተን። እተን ተወፂዕናን ዝብላ ኣስላም ከዓ ዝወፃ ከዓኒ ምርጫአን እዩ። ወፂዕና ኣስላም ኢለን ዝወፃ እንድሕር ኣለዋ ኮይነን ይውፃኣ፣ ፀገም የለን። ግን ነታ ብሓፈሽኡ ኣስላመይቲ ኣሚናትሉ ትኸይድ ግን ኣብዚ ዓለም ኣብዚ ዓለምና ሲ ክንደይ ደቂ ኣንስትዮ እየን ብድልየተን ኣሚነናሉ ዝኸዳ እዚ እስልምና እዚ። እንዲዮም እቲ እስላማይ ዘየንፀባርቆ መጀመርታ ዝኣመነ ኣብ እስልምና መን እዩ ዝኣመነ? መጀመርታ ወዲ ሰብ ዝኣመነ ድሕሪ ረሱል ሰለላሁ ዐለይሂ ወሰለም ነቢ ኢኻ ምስ ተባሃለ እኮ ኸዲጃ ረዲየላሁ ዐንሃ ጓል ኣንስተይቲ እያ ኣሚና። ጓል ኣንስተይቲ ያዕኒ ናይ ጓል ኣንስተይቲ ፓወር ሓይሊ ዘሎ ኣስላማይ ኣይተጠቐመሉ። ምክንያቱ ጓል ኣንስተይቲ ማለት ብጣዕሚ ብዙሕ ሓይሊ ዘለዋ ማለት እዩ። ብዙሕ ነገር ክትገብር ትኽእል እያ። ግን ናይ ግድን ኣብ ፅቡቕ እንታይ ሽሙ ክትህነፅ ኣለዋ። ኣብ ትህነፀሉ ቦታ ድማ እንታይ እዩ? ንሳ ከም ሓንቲ ሙሉእ ኣካል ምዃና ከምቲ እስልምና ዝብሎ ማለት እዩ። መብታ ልክዕ ከምቲ ወዲ ተባዕታይ ሕልው ከም ዝኾነ ክነምፅኦ ኢና ምሳሌታት ኣሎ ማለት እዩ። ኣያት ክዝክረልኩም እየ። እዚታት እንዳበልና እንድሕር ኣዕቢናያ በቲ ዲና እንድሕር ዓብያ ማለት እዩ። ኩሉ እቲ ዲን ባዕሉ እዩ እንዳኣደበካ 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 ዝኸይድ ማለት እዩ። ኸዲጃ ረዲየላሁ ዐንሃ ረብል ዓለሚን ሰላምታ ካብ ሰማይ ምስ ጅብሪል ልኢኹላ እዩ። ሕሰብዎ እስከኒ ሰላምታ ሰላም በላ ንኸዲጃ ተባሂሉ ካብ ረብል ዓለሚን ካብ ሸውዓተ ሰማይ ላዕሊ ካብ ዓርሽ ክመፅእ እንከሎ ቀሊል ነገር መስለኩም? ቀሊል ነገር ኣይኮነን። ኸዲጃ ንረሱል ሰለላሁ ዐለይሂ ወሰለም ብገንዘባ ብህይወታ ብኩሉ ነገር ሓጊዛቶ ማለት እያ። እሳ ብዕድመ ካብኡ ትዓቢ ነይራ። ተመርዒዋ መንእሰይ ኮይኑ እዚ ኩሉ ካብ ቆልዑት እሳ ወሊዳትሉ። ድሕሪኡ ረሱል ሰለላሁ ዐለይሂ ወሰለም ንኸዲጃ ምስ ሞተት እቲ ዝዓበየ ሓዘን ዘሕለፎ እዩ። ምስኣ ክንደይ ዓመት ተቐሚጡ? 23 ዓመት ተቐሚጡ እዩ ምስኣ። ካልእ ሰበይቲ ከይተመርዐወ ነዞም ዘካፍኡ ዝውዕሉ ብዛዕባ ረሱል ሰለላሁ ዐለይሂ ወሰለም ከምዚ ገይሩ ኣንስቲ ከምዚ እዩ ዝገብር ነይሩ ገለ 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 ኢሎም ዝዛረቡ ታሪክ ናይ ረሱል ሰለላሁ ዐለይሂ ወሰለም ፍለጡ ንቐደም ቅድሚ ኣፍኩም ከፊትኩም ክትዛረቡ ማለት እዩ። ኣይትፈልጡን ኢኹም ታሪክ ናይ ረሱል ሰለላሁ ዐለይሂ ወሰለም። እዚ ኩሉ ዓመታት ክቕመጥ ከሎ ምስኣ ዓብያትኒ ከይበለ እሞ እዚ ኩሉ ፍቕርን እዚ ኩሉ ውላድን ንሳ ወሊዳትሉ ዓኢሻ ረዲየላሁ ዐንሃ ዳሕራይ ዝመፀት ዓኢሻ ማለት እዩ። እታ መጀመርታ እታ ሓንቲ መንእሰይን ጓል ተመርዓዋ ንሓንቲ ሰበይቲ እያ ረሱል ስ ሰለም። ጓል እዚ ኩላ ሰብኣይ ጓል ኢሉ ከብል ከሎ ከማ ረሱል ስ ሰለም እዘን ኩለን ኣንስቲ ተመርዓዋ ኣጓላት ኣይኮናን፣ ኩለን ሓያማት እየን። ኸዲጃ ክምርዓዋ እንከሎ ተመርዕያ ነይራ፣ ሃፍታም ነይራ፣ ብእምነቱን ብጠባዩን እያ ባዕላ እያ ሰብ ሰዲዳ ክትምርዓወኒ ትኽእል ዲኻ ኢላ ሓቲታቶ። እዚ እዩ ኣብ እስልምና ኣቐሚጥዎ። ምስ መፀ ከዓኒ ሕራይ ምስ በላ ከዓኒ እቲ ዝግባእ ዝገይሩ ከዓኒ ተመርዒዋ ማለት እዩ። ንብረታ ፅቡቅ ገይሩ ኣካይዱላ። ድሕሪኡ ነቢ ምስ ኮነ ከዓኒ 40 ዓመት ምስ በፅሐ ከዓ ማለት እዩ፣ ነቢ ኢኻ ምስ ተባሃለ ከዓ እዚ ኩሉ ዓመታት ምስኡ ተቐሚጣ ትፈልጦ እያ እንታይ ዓይነት ሰብኣይ ምዃኑ፣ ሓቀኛ ድዩ ሓሳዊ ድዩ እንታይ ምዃኑ ትፈልጦ ነይራ እያ። መጀመርታ ጅብሪል መፂኡ ምስ ተዛረቦ ንገዝኡ ሰንቢዱ ክምለስ ከሎ ደትሩኒ ደትሩኒ ምስ በለ ማለት እዩ፣ በቃ ሸፍኑኒ ሸፍኑ ኢሉ ምስ ኣተወ ንሳ ኣብ ጎኑ ኮይና ኣጆኻ ንስኻ ሓቀኛ ሰብ ኢኻ፣ እንድሕር እዚ መልእኽቲ እዚ መፂኡካ ናይ ብሓቂ ንስኻ ዝግባኣካ ትኽክለኛ ሰብ ኢኻ ኢላ ዝደገፈቶ ኸዲጃ እያ ረዲየላሁ ዓንሃ። ዝኣመነትሉ ንዓኣ ኸዓ ኣኮኣ ነይርዋ፣ ዘመዳ ነይርዋ፣ ወረቃ እብኒ ነውፈል ዝበሃል ከምኡ ምስ በላ ማለት እዩ ሒዛቶ ኸይዳ ክትነግሮ ማለት እዩ። ከምዚ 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 ኣጋጢምዎ ኢላ ማለት እዩ። እሱ ከዓ ካብቶም ናይ ቅድሚ ሕጂ ዝነበረ ካብ ናይ ዓላ ዲን ኢብራሂም ስለ ዝነበረ እዚ ታሪክ እዚ ስለ ዝፈልጦ ነቢ ክመፅእ እዩ ስለ ዝፈልጥ ነጊርዎ ማለት እዩ። እምበኣር ንስኻ ከምኡ እንድሕር ኮንካ ከምዚ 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 ክገብሩኻ እዮም ህዝብኻ ኢሎሞ፣ ከውፅኻ እዮም ካብ ዓድኻ ከይተረፈ ኢሉ። እንድሕር ኣነ ኣለኹ ኮይነ ዘይሞትኩ ስጋብ ከምኡ ትኸውን ክድግፈካ ኢልዎ፣ ኣብ ጎንኻ ኣለኹ ኢልዎ ማለት እዩ። ስለዚ ጓል ኣንስተይቲ ንእስልምና ዓቢ ኣስተዋፅኦ ዝገበረት ኣካል እያ ማለት እዩ። እዚ ናይ ኸዲጃ ሓሊፉ ሓታ ዓኢሻ ረዲየላሁ ዓንሃ ብጣዕሚ ንረሱል ስ ሰለም ስለ ትፈትዎ ስለ ተፍቅሮ ሩሓ ስለ ትወፀሉ ስለ ዝነበረት ረሱል ስ ሰለም ዘይተፈትዎ ደኣ መን እዩ ክፍቶ? እስከ ንገሩኒ። ብጣዕሚ ትፈትዎ ስለ ዝነበረት ብጣዕሚ ትቐንአሉ ነይራ ማለት እያ። መዓይኑ እተን ካልኦት ኣንስቲ ኣለዋ ስለ ዝኾና ትቐንአሉ ነይራ፣ ግን ንኩለን ሓደ ገይሩ እዩ ዝርእየን ነይሩ። ግን ፍቕሩ ናይ ልቡ ንዓኢሻ ከም ዝነበረ ከዓ ኩሉ ሰብ ይፈልጥ ነይሩ ማለት እዩ። ዓኢሻ እንታይ ትብል ነይራ? ኣነ ካብዘን ኩለን ዘለዋ ተቕንአን ኣብ መሬት ዘለዋ ዘይኮና ዘቕንኣንስ እታ ትሕቲ መሬት ዘላ እያ ተቕንአኒ ትብል ነይራ። ንሱ ከዓ ንመን እዩ? ንኸዲጃ። ኸዲጃ ምስ ሞተት ረሱል ስ ሰለም ብጣዕሚ ሓዚኑ። እሱ ኸዲጃ ምስ ሞተት ሓወቦኡ ኣቡ ጣልብ ዝሕግዞ ዝነበረ፣ ዝደግፎ ዝነበረ፣ ዘይኣመነ ከይኣመነ ዝሞተ ማለት እዩ። ንሱ ምስ ሞተ ብጣዕሚ ሓዚኑ ሰለላሁ ዐለይሂ ወሰለም። ዓመል ሑዝኒ ዝበሃል ነይርዎ ማለት እዩ፣ ናይ ሓዘን ዓመት ዘሕለፎ ማለት እዩ። ኩሉ ግዜ ንኸዲጃ ክዝክራ ከሎ ግን እንታይ ይብላ ነይሩ? ወፋእ። ረሱል ስ ሰለም ወፊ ነይሩ። ንሕና ኣብዚ እዋን እዚ ካብ ሓዳርና ክንመሃሮ ዝግብኣና ክንደይ ደቂ ተባዕትዮ ፅቡቅ ጌርካሎም ፅቡቅ ዝገበርካሎም ዘይርስዑ ካሕዳማት፣ ክንደይ ደቂ ኣንስትዮ ክነግራኻ ከለዋ ብጣዕሚ ኢኻ ትሓዝን ኣብዚ እዋን እዚ ማለት እዩ። ሓደ ሰብኣይ ዘይረብሕ ዝነበረ ሰብኣይ፣ ማዕለሽ ኣይተሓዙለይ በዚ ቃል እዚ፣ ዘይረብሕ ክብለኩም ከለኹ ወላ ሓንቲ ዘይነበሮ ሰበይቲ ተመርዕያቶ ኣጆኻ ኢላቶ ከምዚ ግበር ከምዚ ግበር ከምዚ ግበር ኢላ ኣብ ፅቡቅ ደረጃ ኣብፂሓቶ። መጠረሽቱ ኣብ ፅቡቅ ደረጃ ምስ በፅሐ በዓል ገንዘብ ምስ ኮነ መኪና ምስ ሓዘ ገለ ምስ ሓዘ ንዓኣ ክድርብያ እንከሎ፣ ንዓኣ ሓላፍነት ዝግብኦ ኣይዋፃእን ክብል ከሎ ኣይሕዝነኩምን? እንታይ ዓይነት ኣስላማይ ስለ ዝኾነ እዩ ከምኡ ዝገብር? እንታይ እዩ ተማሂሩ ካብቲ እስልምና? ከምኡ ገይሩ ዝሓልፈሉ ይመስሎ? ኣለዉ ግን መሊኦም ቁፅሪ ዘይብሎም ኣብዚ እዋን እዚ። ደቂ ኣንስትዮ እውን ሕማቕ ዝገብራ ኣለዋ። ግን ሕጂ ንሕና ምስቲ ናይ ረሱል ስ ሰለም ወፋእ ዝነበረ ኣብ ወዲ ተባዕታይ ዝነበረ ወፋእ ዘርእየና ማለት እዩ። እዚ ኩሉ ምስ ሞተት ማለት እዩ መሓዙታ ከይተረፈ ክመፃ ከለዋ ከመይ ገይሩ እዩ ዝቕበለን ነይሩ? ንመሓዙታ ከይዱ ይርእየን እዩ ሰላም ይብለን። ምክንያቱ ምስ መሓዙታ ሰላም ምባሉ ንኸዲጃ ይበፅሓ ከም ምዃኑ ስለ ዝፈልጥ። መሊሱ ከዓ እንታይ ይብል ነይሩ? ኸዲጃ እኮ ንዓይ እኮ ኸዲጃ ዝገበረትለይ ማንም ኣይገበረለይን ይብል ነይሩ ሰለላሁ ዐለይሂ ወሰለም። ያ ሓቢቢ ያ ረሱሉላህ፣ ንዓይ ዝገበረለይ ኸዲጃ ዝገበረትለይ ማንም ኣይገብረለይን ነይሩ ኢሉ። ቆልዑት ወሊዳትለይ፣ ግዜኣ ሂባትኒ፣ ገንዘባ ሂባትኒ፣ ኣማን ሂባትኒ፣ ፍቕሪ ሂባትኒ፣ ኩሉ ነገር ሂባትኒ ኢሉ። ኣጆኻ ኢላትኒ ብጎነይ ኮይና። ስለዚ ጓል ኣንስተይቲ ማለት ኣብ እስልምና ዓቢ ደረጃ ዓቢ ቦታ ዘለዋ ማለት እዩ። ግን ኣስላም ዘይምፍላጥና፣ ኣስላም ኣብ ተግባር ዘይምውዓልና ግን ነቲ እስልምና ከም ነፅርፎ ኩላትና ርእስና ርእሰ ማትና ክንፍትሽ ክንክእል ኣለና። ምስ ኣሕዋትና፣ ምስ ኣነስትና፣ ምስ ደቅና ከመይ ጌርና ነዕብየን? ኪዲ እስኺ ደኣ እንታይ ክትገብሪ? ክላእ ንወዱ ንዓስኻ ደኣ ንፉዕ እንዲኻ፣ ከምዚ ክትገብር ትኽእል ኢኻ፣ ወዲ እንዲኻ ገለ ከምኡ እንዳበልና ኢና ዓቢና። ኣነ ሓንቲ ጓል ኣብ ኣወዳት ጥራይ እየ ዓብየ። ኩሉ ግዜ ምስ ገረመኒ እዩ ንምንታይ እዮም እቶም ኣወዳት ዝያዳ ዝፍቀደሎም ኣነ ኣብቲ ሕብረተሰብ ማለት እዩ። ሓደ ካብቲ ንክመሃርን ንክፈልጥን ዘድልየኒ ማለት እዩ። ኩሉ ግዜ ምሳይ ስለ ዝዓበየ ካብ ብቆልዓ ኣትሒዘ ይነግሮ ነይረ ማለት ሓደ ሓውና፣ ምክንያቱ ፍልይ ዝበለ ብሕልፊ ምስ ኣብ መንጎ ወዳት ክትከውን ከለካ እቶም ናይ ወዳት ዝገብርዎ፣ ምክንያቱ ኣጓላት ስለ ዘይነበራ ንኣሕዋተይ ወላ ገለ ናይ ወዳት እየ ዝርኢ ነይረ። ሕጂ ኩሉ እቶም ወዳት ዝገብርዎ ደስ ይብለኒ። ግን ኣደይ ክትብለኒ ከላ ግን ንስኺ ጓል ኢኺ፣ ንስኺ ከምዚ ትገብርኒ፣ ንስኺ ጓል ኢኺ። ሕጂ ኣነ ጓል ኢኺ ደኣ ትብለኒ እምበር ኣይተረድአንን እያ። ንምንታይ እየ ጓል እሞ? እንታይ እሞ ጓል ወዲ ፍልልዩ? ቆልዓ ኮንካስ እንታይ እዩ ክርድኣካ እስከ ንገሩኒ። ክርድኣካ ይኽእል ወዲ 5 ዓመት ወላ ወዲ 4 ዓመት ጓል ወዲ ኢኻ ኢልካዮ ክርድኣካ ይኽእል? ኣይክእልን እዩ። ኣብ ገግዚኡን ኣብ በቦትኡን ክትነግሮ ከለካ ስኳ ዓል ኣገል ደሓን እዩ። ግን እዚ ዓይነት እዚ ተቐሪፁ ክዓቢ እንከሎ ብሓንጎልካ ማለት እንታይ እሞ ኣነ ጓል ወላ ሓንቲ ክገብር ኣይክእልን፣ ቁም ነገር የብለይን፣ ሞያ የብለይን ወይ ሞያ የብለይን፣ ሰነፍ እየ ማለት እዩ። እቲ ወዲ ኩሉ ግዜ ካባይ ዝበለፀ እዚ እንዳተባሃልካ ክትዓቢ ከለካ ድሕሪኡ ኣደ ኮይና ንሳ ከዓ ሰበይቲ ኮይና ዓብያ ሓዳር ሒዛ ውላድ ሒዛ እዚኣ ሲ እንታይ ውሽጢ ኣለዋ እያ ነቶም ደቃ እሞኒ እንታይ ክትቦም እያ? ያኒ ኩሉ ግዜ الإناء ينضح بما فيه ይብሉ። እንታይ ማለት እዩ? ዕትሮ ክትመልኦ ከለኻ ማይ ተመሊእኻዮ ክትግልብጦ ከለኻ ማይ እዩ ዝወፅእ። እንድሕር ዓሲር ወላ ካልእ መዓር ገልቢጥካሉ ከዓኒ ክተውፅኦ ከለኻ መዓር እዩ ዝወፅእ። ስለዚ እቲ ትምልኦ ነገር እዩ ኣብ ሓንጎልካ ዝመፅእ ማለት እዩ። ስለዚ ንሕና ከዓ ከም ደቂ ኣንስትዮ፣ ኣኪድ ሎማዓንቲ ብናይ ደቂ ኣንስትዮ እያ ክትከውን ትመስል ዘላ። ከም ደቂ ኣንስትዮ መጠን፣ ከም ኣጓላት መጠን ማለት እዩ፣ ሸር ግበርዎ ሓደራ። ክነምህረን ዝግበኣና ማለት እዩ። ንሕና ካብ ጋና ካብ ብቆልዑተን ከለና እቲ ሸርዒ ዝብሎ፣ ኣብቲ እዋኑን ሰዓቱን እንዳገበርካ ማለት እዩ። ግን ንሕና ሓደ ኢና። ረቢ ክፈጥረና ከሎ ሓደ ኣካል ገይሩ እዩ ፈጢሩና። ብማዕና እንታይ ማለት እዩ? እቲ ደረጃና፣ እቲ ኣብ ረብል ዓለሚን ኣረኣእያ ንዓና ሓደ ዓይነት እዩ። ግን ተፈላለየ ሓላፍነት ኣለና፣ ተፈላለየ ሮል ኣለና። ሮል ማለት እንታይ ማለት እዩ? ጓል ኣንስተይቲ ትገብሮ ወዲ ተባዕታይ ኣይገብሮን፣ ጓል ኣንስተይቲ ዘለዋ ወዲ ተባዕታይ የብሉን። ሕጂ ንሕና ኩሉ ግዜ እታ ሰበይቲ ካብቲ ወዲ ተባዕታይ ትደልዮ ነገር ኣሎ፣ እቲ ወዲ ተባዕታይ ካብ ጓል ኣንስተይቲ ትደልዮ ነገር ኣሎ። ረብል ዓለሚን ፐርፌክት ገይሩ ኸሊቑና። ሱብሓነላህ፣ ምንም ጎደሎ ዘይብሉ። እሳ ዘለዋ የብሉን። ግን ዝኽብለኩም እሱ ስምዒት ኣለዎ፣ እሳ ስምዒት ኣለዋ። ግን ንሕና ደቂ ኣንስትዮ ብስምዒትና ንሓስብ፣ ስምዒትና ዝበዝሐ፣ ናይ ቀልብና ዘሕዝነናን ዘጉህየናን ኩሉ ግዜ ኣብቲ ልብና ይበዝሕ። እቲ ወዲ ተባዕታይ ከዓ ኣብቲ ሓንጎሉ ይበዝሕ። እዚ ግን ኩሉ ኣድላዪ እዩ ኣብቲ ሕብረተሰብ። እታ ጓል ኣንስተይቲ ከምኡ ምዃና ስለሳ ጌጋ ተፈጥሮ ስለ ዝኾነት ኣይኮነትን፣ ወይ ድማ ንሳ ሰነፍ ስለ ዝኾነት፣ ከም ዝብልዎ ገሊኦም፣ المرأة ضعيفة፣ ከምዚ ክትገብር ኣይትኽእልን እያ፣ المرأة ضعيفة። ገሊኦም እኮ በቲ ሃይማኖት ገይሮም ክፀቕጡኻ ይደልዩ። ያኒ ክሓስቡ ዝግብኦም፣ ኣነ ከምኡ ኢሎም በቲ እስልምና ክፀቕጡኒ ከለዎም እስልምና ክፀልእ ማለት እዩ። ክንደይ ደቂ ኣንስትዮ ከምኡ ኢለን እስልምና ፀሊኦንኦ ወፂአን ከይደን፣ መሳኪን እስልምና ከይፈለጣ። ኩሉ ግዜ ክንፈላልይ ኣለና። ቁርኣን ዝብሎ፣ ረሱል ዐለይሂ ሰለም ዝብሎን ኣስላማይ ዝገብሮን፣ እስላማይ ኩልማ ካብቲ ቁርኣንን ናብቲ ሱናን ይቐርብ፣ ኩለማ እቲ ተግባሩ ጽቡቕ ይኸውን፣ ኩልማ ዝበለጸ ይኸውን፣ እንድሕር ብትኽክለኛ ተረዲእዎ ማለት እዩ። ሙሽ ኣነ እስላማይ ኢሉ፣ ከምዚ ንሕና ሕጂ ንኣብነት ኣብ ናሃተይ ሕብረተሰብ ሕጂ ወይ ድማ ኣብ ፋሚሊ ናሃተይ ምስ ብዙሓት ደቂ ተባዕትዮ ደቂ ሓወይ ድዮም ኣሕዋተይ ድዮም ወላ ገለ ድዮም ኩሉ ግዜ ካምፕ እየ ሓሊፉ ክነግረኩም፣ ኣነ ብወገነይ ማለት እዩ። ዝርዝር ከይኣተኹ ካምፕ፣ ካምፕ ማለት እንታይ ማለት እዩ? ጦርነት ወይ ድማ ቃልሲ። ከምዚ ሓደ ንዓዲ ቃልሲ ኢሉ ዝወፅእ ወይ ንገለ ቃልሲ ዝወፅእ፣ ኣነ ንመንነተይ፣ ንጓል ኣንስተይቲ ነፃነተይ ቃልሲ፣ ክንደይ ቃልሲ ኣሕሊፈሉ። ጋና ካብ ውሽጢ ገዛይ ጀሚሩ ማለት እዩ። ካብ ውሽጢ ገዛይ ጀሚሩ፣ ብቲ ሕብረተሰበይ ጀሚሩ፣ እንደገና ብዓብዩ ዓብ ሽውድን ሕብረተሰብ ኮይኑ፣ ስቲል ስጋብ ሕጂ ክልተ ጨጉሪ ውፅኤ ኣብዚ ዕድመ እዚ በፂሐ ስቲል ቃልሲ ኣይተወደአን። ለኣኑ እዚ ኩሉ ግዜ ኣይተርፍን እዩ፣ ናይ ሓቅን ናይ ባጥልን። ሕጂ ተስፋ ገብር ብዙሓት ደቂ ኣንስትዮ ማለት እዩ፣ ኣብዚ እዋን እዚ ክሪኦ ከለኹ ብዙሓት ደቂ ኣንስትዮ ደፊረን ዝወፃ ኣለዋ። እቲ ደፊርካ ዘይምውፃእ ንብዙሓት ደቂ ተባዕትዮ ይኸብዶም እዩ። ገሊኦም ከመይ ጌራ ጓል ኣንስተይቲ ትወፅእ፣ ከመይ ጌራ ጓል ኣንስተይቲ ትዛረብ፣ ከመይ ሌ ንዓኻ ከ መን ፈቒዱልካ ክትወፅእ? መን ፈቒዱልካ ንዓኻ ክትወፅእ ክትዛረብ ኩሉ ነገር ክትብል? ኣብቲ ዲን እኮ እቲ ቁርኣን ንሰብኡት ጥራይ ኣይኮነን መፂኡ፣ እቲ ሓዲስ ንሰብኡት ጥራይ ኣይበለን፣ ንኩላትና እዩ መፂኡ። ግን በቲ ሸርዒ ንዓይን ንዓኻን ዝመርሐና ጥራይ ኢና ክንከይድ ንኽእል። ኣማ ካብኡ ዝሓለፈ፣ ካብ ገደቡ ዝሓለፈ ግን ፍጹም ስቶፕ ስቶፕ ኢኻ ክትብሎ ዘለካ። ካብቲ ሸርዒ ሓሊፉ በቲ ሸርዒ ገይሩ ክጸቕጠካ ዝደሊ ሰብ ዘይኮነ ዝብል ማለት እዩ፣ ጠጠው ተብሎ ማለት እዩ። ምኽንያቱ ንሕና ኩላትና ኣብ ዓይኒ ረቢ ሓደ ኢና ማለት እዩ። ማንም ካብ ማንም ዝበልጽ የለን። ረብል ዓለሚን ብወዲ ተባዕታይ ምዃንካ ኣይኮንክን ጀና ዝእትወካ፣ ወይ ብጓል ኣንስተይቲ ምዃን ኣይኮነን ጀና ትኣቱ ወይ ኣብ ጀሃነም ትኣቱ። ኩሉ ቢልኣዕማል፣ ኢነማ ልኣዕማሉ ቢንያት ወኢነማ ሊኩል እምሪእን ማ ነዋ፣ ፈመን ካነት ሂጅረቱሁ ኢላ ላሂ ወረሱሊሂ ፈሂጅረቱሁ ኢላ ላሂ ወረሱሊሂ፣ ወመን ካነት ሂጅረቱሁ ሊዱንያ ዩሲቡሃ ኣው እምረኣቱን ዩንኪሑሃ ፈሂጅረቱሁ ኢላ ማ ሃጀረ ኢለይህ። ሕጂ ንደቂ ተባዕትዮ ጥራይ ኣይኮነን እዚ ሓዲስ እዚ፣ ንኩላትና እዩ፣ ደቂ ተባዕትዮን ደቂ ኣንስትዮ። ኩሉ ዋሕድ ነንይኡ። ሓደ ሰብ እንታይ እዩ ንይኡ? ንረቢ ከርዲ፣ ተባዕታይ ድዩ ሰበይቲ፣ ጓል ኣንስተይቲ ድያ? ንረቢ ከርዲ ኢሉ ንይኡ ተኾይኑ ረቢ እዩ ዝፈርድ፣ ረቢ እዩ ቀልብና ዝርኢ፣ ረቢ እዩ ጀና ዝእቱ። ኣልሓምዱሊላ፣ ምን ፈድልላ ስብሓን ወተዓላ፣ ሙፍታሕ ልጀና ብኢድ ረቢ እዩ፣ ብማንም ሰብ ኣይኮነን። ሙፍታሕ ናይ ጀና ብኢድ ሓታ ኣንብያታት ኣይኮኑን፣ ወላ ሓደ ኣይኮነን፣ ብኢድ ረቢ እዩ። ረቢ ዝኣዘዘሉ ጀና ክኣቱ እዩ፣ ረቢ ዝኣዘዘሉ ጀሃነም ክኣቱ እዩ። ስለዚ ማንም ካብ ማንም ኣይበልጽን እዩ። እቲ ሰዓታት ከይዱና ጠብዓን፣ ኦኬ፣ ኣብዚ ዲስካስ ጀሚርኩም ኣለኹም። ኦኬ፣ ኸይር እንሻኣላ። እንታይ እየ ክመፀኩም ደልየ? ጠብዓን ንሕና ብዛዕባ ናይ መርየም ከመይ ከም ዝነበረ እቲ ናሃታ ገሊፅና እንዲና። ሕጂ ምስቲ ናይ መርየም ኣነ ከተሓሕዞ ዝደለኹ ንሱ እንታይ እዩ? ኩሉ ግዜ ኣብ እስልምና ኣገዳሲ ምዃኑ ከምቲ ዝበልናዮ ማለት እዩ። ኣዲኣ ንመርየም ማለት እዩ፣ እዚኣ ጓል ኣንስተይቲ ፈጢረ ተወሊዳ፣ ያ ረቢ ትፈልጥ ኢኻ ድማ ወድን ጓልን ሓደ ኣይኮኑን። ሕጂ ወድን ጓልን ሓደ ኣይኮኑን ክትብል ከላ ሓቂቃ እዩ። ወድን ጓልን ሓደ ኣይኮነን፣ ንፈላለ ኢና። ሕጂ ንኣብነት ሕጂ ዝገርመኩም ኣብ ስዊድን እንታይ ጀሚሮም ነይሮም መስለኩም? ኣብ ዝኾነ ቦታ ሲ ሃን ንኣብነት ንሱ ንወዲ ሃን፣ ንጓል ከዓ ሁን እዩ ዝበሃል። ከምዚ ንሳ ንሱ ማለት እዩ። ሕጂ እንታይ ኢሎም ጀሚሮም? እዚ ንሱን ንሳን ማለት ስለ ከምኡ ስለ ንብል ሲ ናይ ደቂ ኣንስትዮ መሰል ስለ ዘብል ስለ ዘሎ ንሱ ገዲፍና እንታይ ክንብሎ ኣለና? ሄን። ሄን እንታይ ማለት እዩ? ናይ እንታይ እዩ ዝበሃል? ናይ ጀንደር ዘየርኢ። እንታይ ማለት እዩ ጀንደር ዘየርኢ? ጀንደር ማለት ወድን ጓልን፣ ሰበይቲ ሰብኣይ እዚ ዝበሃል፣ እዚስ ክድምስስዎ ደልዮም፣ ከትርፍዎ ደልዮም። ሕጂ ንሕና ንባዕልና ኣብቲ ናይ ቆልዑት ንሰርሐሉ ማለት እዩ ብዙሕ ዲስካስ ተገቢሩ ማለት እዩ። እንታይ እዩ እዚ ሕጂ? መታን ንጓል ኣንስተይቲ ከይትፅቀጥ፣ ዋላ መታን ምርጫ ክኸውን፣ መታን ንሆሞሴክስዋሊቲ ማለት እዮም፣ ነቶም ገይ፣ ጓላት ድየን ሰብኡት ገይ፣ ንዕኦም ነፃ መታን ንክኾነሎም፣ ንመፃኢ መታን ክመርፁ፣ ንሕና እንታይ ክንገብሮም ኣለና? እቶም ዝውለዱ ቆልዑት ደቅና ወዲ ኮንካን ጓል ኣይኮንካን ክንብሎም። እንታይ ደኣ ክንብሎም? ሄን። ብጣዕሚ ሽግር ኮይኑ። ፈቲኖሞ መቸም እዚ ቲዮሪ እዚ ኣብ ብዙሕ ቦታታት ፈቲኖም መጠረሽትኡ ሰልችዎም ገዲፎሞ ኣይከውንን እያ። ኣነ እንታይ እሞ ክኸውን? እዚ ኩሉ ናይ ሰብኡት ሽንቲ ቤት ንበይኑ ንዓቶም፣ ንኣንስቲ ንበይነን ኣብ ገለ እንታይ እዮም ክገብርዎ እሞኒ? እንታይ እቲ ተፈጥሮስ እንታይ እዮም ክገብርዎ እሞኒ? ሕጂ ሲ ካብቲ ተፈጥሮ እሳቶም ከዓ ካብ መጠን ንላዕሊ፣ ካብቲ ገደብ ንላዕሊ ምሕላፎም ሲ ወላ እቲ ናይ ጓልን ኣንስቲ ሰብኣይን ሰበይትን ሓደ ንክገብርዎስ ዘይገበርዎ ነገር የለን። ቆልዑት ንኣብነት ሕጂ ኣብ መዋዕለ ህፃናት ሲ ናይ ጓላት ናይ ወዳት ይኸደኑ፣ ሓዋውስዎም፣ ከምዚ ናይ እንታይ ዘይበሃል ዝገርመኩም። ኣነ ኩሉ ግዜ እየ ዝካታዕ፣ ዋላ ምስተን ሓለፍቲ እየ ዝካታዕ። ንምንታይ ኢኹም እቲ ፍጥራ ክትጠምስዎ ትደልዩ? ወዲ ሰብ ሲ ፍጥራ ረቢ ከምኡ ፈጢርዎ፣ ከምኡ ኸሊቕዎ። ሕጂ ኸዓ እቲ ሰብ ናቱ ምርጫ ይኹን፣ እስከ ግደፍዎ። ይዕበ እሞ ባዕሉ ናቱ ምርጫ ይኹን። ጽባሕ ንግሆ ገለ ነገር ክኸውን እንተኢሉ እንታይ ዶ ክትገብሮ ኢኻ? ወላ ሓንቲ ትገብሮን ኢኻ፣ ብምርጭኡ ይኸይድ። ላኪን ካብ መጀመርታ ነቲ ናይ ረቢ ፍጥራ ዝገበሮ ከበላሽው ምጽዓሮም ግን ብጣዕሚ ዝገርም እዩ። ስለዚ እቲ ወላዲ ኸዓ ነዚታት ክጥንቀቕ ኣለዎ፣ ክፈልጥ ኣለዎ ማለት እዩ። ምክንያቱ እዚ ቲዮሪ እዚ፣ እዚ ፔዳጎጊ እዚ ኣብቲ ሕብረተሰብ ብጣዕሚ እዩ ዘውቲሩ ዘሎ። ብሕልፊ ኸዓ እቲ ቆልዓ ካብ ብንእሽትኡ ትሒዙ ምናልባት ምስ ወዲ ክኸይድ ተደልዩ፣ ጓል ምስ ጓል ክትከይድ ተደልያ ኣክሰፕት ክንገብሮ ማለት እዩ። ንዓና ከሙስሊሚን ኣይንቕበሎን ኢና ጠብዓን። እዚ ግን ኣብቲ ሕብረተሰብ ከም ዘሎ ግን ዋዒ ክህልዎ ኣለዎ፣ ክፈልጥ ኣለዎ ማለት እዩ። ስለዚ እስልምና እንታይ ኢሉ፣ ረሱል ዑመር ብን ኸጣብ እንታይ ኢሉ መስለኩም? ሓደ ካብቲ ብጣዕሚ ደስ ዝብለካ፣ እንታይ ኢሉ? ما أجمل قول أمير المؤمنين الفاروق ዑመር ብን ኸጣብ እንታይ ኢሉ መስለኩም? ረዲየላሁ ዐንሁ ዑመር ብን ኸጣብ፣ ወላሂ ኢሉ፣ እንታይ ኢሉ? ቅድሚ እስልምና፣ ቅድሚ እስልምና፣ ዝገርመኩም ከምኡ ምሽ ኢልና፣ وإذا الموءودة سئلت بأي ذنب قتلت ኢሉ ረብል ዓለሚን ቁርኣን ኣውሪድዎ። ኣብ ጃሂልያ ጓል ምስ ተወለደት ብህይወታ ከላ ይቀትሉ፣ ይደፍንዋ ነይሮም፣ ይቀብርዋ ነይሮም ማለት እዮም። ሕጂ ይዝከር፣ ሓደ ካብቲ ዝዝክርዎ ጓል ብጣዕሚ፣ ጠብዓን ኩለን ጓላት ኣይኮናን፣ ግን መብዛሕተን ጓላት ማለት እየን፣ ኣቦታተን ብጣዕሚ እየን ዝፈትዋ። ጓል መጀመርታ ኣቦ እያ ትፈቱ። ሕጂ እቲ ኣቦ ይሓፍር እሞኒ መሬት ይሓፍር፣ ንዓ ክቀብራ እኳ እዩ። ስብሓንላህ፣ እቲ ጃሂልያ፣ እቲ ድንቁርና ዘርእየኩም ማለት እዩ። ምክንያቱ ሕፍረት ክትከውን እያ፣ ፅባሕ ንግሆ ገለ ሕፍረት ክተምፀለይ ኢላ ስለ ዝሓስብ ማለት እዩ። እሱ እንዳሓፈረ ሓመድ ናብቲ ኣካሉ ክመፅእ ከሎ፣ እታ ንእሽተይ ቆልዓ ከዓ ነቲ ኣቦኣ ኮይዳሲ ትነግፈሉ፣ እቲ ሓመድ ትነግፈሉ። ሕሰብዎ፣ ንዓ ክእትዋ እኳ እዩ። ንሳ ግን መሓባ ናይ ኣቦኣ ሓመድ ተፀይቑ ኢላ ትነግፈሉ ማለት እያ። ከምዚ እዩ ነይሩ። ስብሓንላህ፣ ረብል ዓለሚን ነዚ ስራሕ እዚ ወጊድዎ። ወላ ብህይወታ ክትደፍና፣ ወላ ብሞራልን ክትቀትላ፣ ወላ ብዝተፈላለየ መልክዕ እስኻ እዚኣ ጓል ኣንስተይቲ እዚኣ ረቢ ምልእቲ ገይሩ በይና ፈጢርዋ። ክትውለድ እንከላ ላ ሓባ ኣይነበረ፣ ወላ ኣቦ ኣይነበረ ምስኣ፣ ወላ ሓዋ ኣይነበረ፣ ወላ ሰብኣይ ኣይነበረ። በይና ተፈጢራ፣ በይና ተወሊዳ፣ ኣብቲ ቀብሪ ከዓኒ በይና እያ ትኣቱ። ስለዚ በይንኻ ትኣቱ እንድሕር ኮንካ፣ ኣብ ቅድሚ ረቢ ከዓ በይና ሰበይቲ ጠጠው ትብል እንድሕር ኮይና፣ ክትፈልጥ ኣለዋ እንታይ ዓይነት ሓላፍነት እዩ ረቢ ሂብዋ ዘሎ። ስለዚ እዚ ዓቢ ሓላፍነት ምዃኑ እንተፈሊጣ፣ ኩሉ ትገብሮ ስራሓውታ ኣብ ሚዛን ክትእትዎ ማለት እያ። ጠብዓን ኣዱንያ ከዓ ንፈተና እያ። ረብል ዓለሚን ብጥዑይ ወላዲ ክፈትነካ ይኽእል፣ ብሕማቕ ወላዲ ክፈትነካ ይኽእል፣ ብጨካናት ኣሕዋት ክፈትነካ ይኽእል፣ ብጨካናት ውላድ ክፈትነካ ይኽእል። ብብዙሕ ነገር ፈተና ክመፅእ ይኽእል እዩ። ላኪን እንታይ እዞም እስልምና? እስልምና ኣይኮነን። እስልምና ኣይኮነን። እቲ ሕጂ እንታይ ኢሉ ማለት እዩ ዑመር ብን ኸጣብ? ኣለኹም ዶ? ኣይረኣየንን ዘሎ። ከይድኩም ዲኹም መስለኒ ዋላ? ኣይዋ፣ ኣለኹም ዶ? እስከ ምልክት ሃቡኒ። ኣብቲ ፌስቡክ ንዓይ የለን እዩ ዝብለኒ ዘሎ። ኦኬ፣ ኣለኹም፣ ኣለኹም። ኦኬ፣ ኣብዚ ናይ ዒሳ፣ ናይ ወሰን እንታይ ሽሙ ዲስካስ ጌርኩም ኣለኹም። ኣብሽሩ፣ ኩሉ ክንኣትዎ ኢና፣ ክንዛረቦ ኢና። ጠይብ፣ ሸር ግበርዎ። ባረከላሁ ፊኩም። ኮሜንት፣ ላይክ ኣይትስነፉ። ዓላ ኩለ ሓል፣ እንታይ ኢሉ መስለኩም ዑመር ብን ኸጣብ? ክንደይ ደቂቃ ጌርና? 40 ደቂቃ ጌርና። መቸም ኣነን ምሕፃርን መሓዙት ኣይኮናን። ክሕፅር ይብል ኩሉ ግዜ፣ ግን እቲ መውዱዕ እንታይ ሽሙ እንዳኾነ። ኣልሙሂም፣ መቐፀልታ ክህልዎ እዩ ጠብዓን ብዛዕባ እዚ መውዱዕ ማለት እዩ። ኣለኹም ወኒ። እንታይ ኢሉ ዑመር ረዲየላሁ ዐንሁ? "والله إن كنا في الجاهلية" ኢሉ፣ ኣብ ጃሂልያ ቅድሚ እስልምና ማለት እዩ። ዑመር ብን ኸጣብ ብጣዕሚ ሓያል ጠንካራ ዝኾነ፣ እንታይ ሽሙ እዩ ነይሩ? ሰሓቢ እዩ ነይሩ። ኩሉ ዝምስክረሉ ማለት እዩ። ንሓቂ ዝፈቱ፣ ንሓቂ ተኻታዓይ፣ ሓቅን ዘይሓቅን ዝፈላሊ፣ ዑመር ብን ኸጣብ ፍሉጥ እዩ ነይሩ ማለት እዩ። ሕጂ እንታይ ኢሉ ማለት እዩ እሱ? ብዛዕባ ደቂ ኣንስትዮ እንታይ ኢሉ? "والله إن كنا في الجاهلية ما نعد للنساء أمرا حتى أنزل الله فيهن ما أنزل وقسم لهن ما قسم." እንታይ ኢሉ ማለት እዩ? ንሕና ሲ ኣብቲ ጃሂልያ ሲ ደቂ ኣንስትዮ ሲ ዋጋ ዘለወን ኮይነን ኣይመስለናን ነይሩ። ሓላፍነት ዘለወን ምንም በቃ ወላ ሓንቲ ዘለወን ኣይመስለናን ነይሩ ኢሉ። እዚ እዕትራፍ ንባዕሉ ርኢኹም። በዓል ዑመር ብን ኸጣብ المبشرين بالجنة እዚኣቶም፣ ኣብቲ ዑመር ናይ ብን ኸጣብ ዘመኑ ከዓኒ ጓል ኣንስተይቲ ኣብቲ ናሃቱ ኣብ ሱቅ፣ ያኒ ከምዚ ናይ ኢኮኖሚ ሚኒስተር ዝግበር ማለት እዩ። ናይ እቅትሳድ፣ ናይ ኢኮኖሚ ሓላፊት ዝገበረ ኣብ ዘመን ዑመር ብን ኸጣብ ሓንቲ ኣሻፍያ ድያ ወላ እንታይ እያ ትበሃል? እንሻላ ሓደ ግዜ ብዛዕባ ክንዛረብ ኢና። ሽማ ኣይዝከረንን፣ ግን ኣሻፍያ እያ መስለኒ። ናይ ሹቅ ሓላፊት ገይርዋ ዝነበረ ዑመር ብን ኸጣብ እዩ። ማዓይኑ ከመይ እዩ ነይሩ? ሓያል እዩ ነይሩ ማለት እዩ። ስለዚ እሱ እንታይ ኢሉ ማለት እዩ? ንሕና ሲ ዋጋ ዘለወን ኣይመስለና ነይሩ። ኢላ ድሕሪኡ እስልምና ምስ መፀ ኩሉ ነገር ዝፍቀደን ምስ ፈቀደለን፣ ዝወርስኦ ክወርሳ ምስ ፈቀደለን ኢና እቲ ተሓሳስብኦም ከም ተቐየሩ ማለት እዩ ዘርእየካ። ከመይ ነይሮም ቅድሚ እስልምና፣ ከመይ ኮይኖም ድሕሪ እስልምና ማለት እዩ። ስለዚ እንታይ ኢሉ እቲ መዛህር ተክሪም ኒሳእ እንታይ ኢሉ ረሱል ሰለላሁ ዐለይሂ ወሰለም? "إنما النساء شقائق الرجال." ደቂ ኣንስትዮ እኮ ኢሉ ረሱል ሰለላሁ ዐለይሂ ወሰለም ናይ ደቂ ተባዕትዮ ሽቅ፣ ሽቅ ማለት ዝጎኒ ማለት እዩ። ሽቅ፣ ሸቃኢቅ ማለት ሽቅ፣ እዚ ሽቅ ናሃትካ ጎንኻ፣ እዚ ጎንኻ፣ በዚ ጎንኻ ሓንቲ ጎኑ ማለት እያ። ጎኑ፣ ፍርቂ ጎኑ። እታ ክፍጠር ከላ ሓዋእ ካብ መን እያ ተፈጢራ? ካብ ሰብኣይ፣ ካብ ኣደም እያ ተፈጢራ። ካብኡ እያ ወፂያ ማለት እዩ። ሕጂ ሸቃኢቅ ሪጃል ኣሕዋት እዮም። ሸቂቅ ከዓ ሓው ይበሃል ማለት እዩ። هذا شقيقي ይበሃል። ንኣብነት ሓወይ፣ ሓውካ ንምንታይ ኢኻ ሸቂቂ ትብሎ? ካልኣይካ ስለ ዝኾነ፣ ካብ ሓደ ማህፀን ወፂኻ፣ ካብ ሓንቲ ኣደ ተወሊድካ፣ ካብ ሓደ ኣቦ ተወሊድካ፣ ሓወይ ትብሎ ማለት ኢኻ። ሕጂ ሸቂቅ ማለት إنما النساء شقائق الرجال። ኩሎም ሰብኡት ንኩለን ኣንስቲ ኣሕዋት፣ ጎኖም፣ ደገፍቶም፣ ንሳቶም እናህና ደገፍቲ ክኾኑ ዝግብኦም። ንምንታይ? ኣላህ ስብሓን ወተዓላ እንታይ ኢሉ? المؤمنون والمؤمنات بعضهم أولياء بعض يأمرون بالمعروف وينهون عن المنكر ويؤمنون بالله። ስለዚ እዚ እንታይ እዩ ዘርእየና? ንዚኣቶም ክልቲኦም፣ ሰብኡት ይኹኑ ኣንስቲ ይኹና በቲ እስልምና ሓደ ሓላፍነት ከም ዘለዎም ማለት እዩ። እታ ኣያ ትኽክል ቀርኣልኩም እንደ ደልየ፣ ጌጋ ከይቀርኣ፣ والمؤمنون والمؤمنات بعضهم أولياء بعض يأمرون بالمعروف وينهون عن المنكر ويقيمون الصلاة ويؤتون الزكاة ويطيعون الله ورسوله أولئك سيرحمهم الله إن الله عزيز حكيم። ስለዚ ኣላህ ስብሓን ወተዓላ ኣብዚ ኣያ እዚ والمؤمنون والمؤمنات፣ እቶም ኢማነኛታት ደቂ ተባዕትዮ፣ እተን ኢማነኛታት ደቂ ኣንስትዮ፣ بعضهم أولياء بعض፣ እሳቶም ነንሕድሕዶም ክደጋገፉ፣ ኣጆኻ ኣጆኻ ክበሃሉ፣ ከምዚ እዮም ዝግብኦም ማለት እዩ። يأمرون بالمعروف። ሕጂ ኣምር ብልማዕሩፍ ብዙሓት ደቂ ተባዕትዮ ንደቂ ተባዕትዮ ጥራይ ዝብሎም፣ እዚ ኣያ እዚ እንታይ እዮም ክገብርዎ? يأمرون بالمعروف وينهون عن المنكر። ኣምር ነቲ ኸይሪ ስራሕ ግበሩ ይብሉ፣ ነቲ ሕማቕ ነገር ኣይትግበሩ ይብሉ፣ ዳዕዋ ይገብሩ። እዚ ንደቂ ተባዕትዮ ጥራይ ኣይኮነን ዳዕዋ ምግባር፣ ናይ ኩሉ ናይ ደቂ ኣንስትዮን ኩሉ። ረሱል ዐለይሂ ሰላም ኢሉ بلغوا عني ولو آية። ስለዚ المؤمنون والمؤمنات بعضهم أولياء بعض يأمرون بالمعروف وينهون عن المنكر ويقيمون الصلاة፣ ሰላቶም ትኽክል ገይሮም ዝሰግዱ ማለት እዩ። ويؤتون الزكاة፣ ዘካት የውፅኡ። ሰበይቲ ልክዕ ከም ወዲ ተባዕታይ ዘካት ተውፅእ፣ ትሰግድ፣ ትፀውም ማለት እዩ። ويطيعون الله ورسوله፣ ንረቢን ንረሱሉን ሰለላሁ ዐለይሂ ወሰለም ከዓ ዝግዝኡ፣ ኣምልኮት ንዑ ጥራይ፣ ሽርክ ዘይገብሩ ማለት እዮም። أولئك እንታይ እዮም ክኾኑ እዚኣቶም? ረብል ዓለሚን እንታይ ኢሉ? أولئك سيرحمهم الله إن الله عزيز حكيم። ረብል ዓለሚን ነዚኣቶም ክርሕሞም እዩ። ረብል ዓለሚን ዓዚዝ ሓኪም ዝኾነ ማለት እዩ። ምኽንያቱ በዚ መልክዕ እዚ እዩ ንጓል ኣንስተይቲ ኣኽቢርዋ እስልምና ማለት እዩ። ኣብ ካልእ ኣያ ከዓ ولهن مثل الذي عليهن بالمعروف وللرجال عليهن درجة። እቲ ደረጃ ዘግብሮም ከዓ በርዱ ኣስባብን ምኽንያት ኣለዎ ማለት እዩ። ወካልእ ኣያት ከዓ ዝገልፀልና ኣብቲ ኣብ ሙሳዋ ልኢንሳንያ ሓደ ደቂ ሰባት ምዃንና፣ يا أيها الناس إنا خلقناكم من ذكر وأنثى፣ ኣንቱም ደቂ ሰባት ረብል ዓለሚን ክኸልቀልኩም ከሎ፣ يا أيها الناس ኩልኻትኩም ተፈጠርኩም ካብ ደቂ ተባዕትዮን ካብ ደቂ ኣንስትዮን ምዃንኩም፣ وجعلناكم شعوبا፣ ህዝቢ ኣህዛባት ጌርናኩም፣ ተፈላለየ ዓይነት ህዝቢ፣ ተፈላለየ ዓይነት ቀቢላ፣ ተፈላለየ ዓዲ፣ وقبائل لتعارفوا፣ ክትፋለጡ፣ ክትባልዑ ዘይኮነ፣ ክትዋግኡ ዘይኮነ፣ ክትዋቀጡ ዘይኮነ፣ ክትፋለጡ፣ ክትከባበሩ፣ እሂን ምሂን ክትበሃሉ፣ ትምህርቲ ካብቲ ክትወስዱ። ስብሓንላህ፣ ንኣብነት ሕጂ ሓደ ሰብ ናብ ሓደ ዓዲ ክገይሽ ከሎ ክንደይ ነገር እዩ ዝመሃር። ቋንቋ ክኽእል እንከሎ፣ ናይ ካልእ ዓዲ ቋንቋ ዘይፈልጦ ክኽእል ከሎ፣ ስብሓንላህ፣ ሓደ ዓለም እዩ ዝኽፈተሉ። ዝገርመኩም፣ ኣነ ሕጂ ኣብዚ ኣሕዋትና ኦሮምኛ ዝዛረቡ ኩሉ ግዜ ይሓቱኒ፣ ብኦሮምኛ ተትኽእሊ ገለ ይብሉኒ። ወላሂ ያሬት ኦሮምኛ ይኽእል፣ ብጣዕሚ ደስ ይብለኒ። ኩሉ ቋንቋ ተዝኽእል ደስ ምበለኒ ነይሩ። ምኽንያቱ እቲ ቋንቋ ሓድሽ ዓለም እዩ ዝኽፈተልካ። ስብሓንላህ፣ ናይ ሓደ ህዝቢ።